عقبات ተስፋ ምቑራጽ ፍሽለት ግን ድማ ዘይመውት እምነት ኣብ ዓለም ኩዕሶ እግሪ ግዜ ብደቂቕ ጥራይ ኣይኮነን ዝዕቀን ብናይ ትጽቢት ስቓይን ብናይ ንብዓት ዓመታትን እምበር 22 ዓመታት ሰሜን ሎንዶን ብናይ ሓደ ዓብዪ ታሪኽ ተዋሒጣ ጸኒሓ ካብቲ ኣርሰን ቨንገር ንዓለም ዘገርመሉ 49 ፀወታታት ዘይተሰዕረትሉ ሲዝን ምሉእ ብዘይ ስዕረት ዋንጫ ዘለዓለትሉ ወርቃዊ እዋን 2004 ጀሚሩ እታ ክለብ ተመልሳ ቻምፒዮን ክትከውን ኣይከኣለትን ናይ ስቓይ ናይ ተስፋ ምቑራጽ ከምኡ'ውን ካልኣይ ደረጃ ሒዝካ ናይ ምስንባት ዓመታት ነይሮም። ሰላም ክቡራት ተኸታተልቲ መደባት ቤት ተዛነ ሎሚ ንዓወት ፕሪምየር ሊግ ኣርሰናል 2025 ከምኡ'ውን ዝሓለፈ 22 ዓመታት ዘሰገሩ ተጉድታት ዝምልከት ዓሚቕ ትሕዝቶ ሒዝናልኩም ቀሪብና ኣለና። ክሳብ መወዳእታ ምሳና ክትጸንሑ እንዳዓደምና ንቻናልና ሓደስቲ ዝኾንኩም ሰብስክራይብ ከምኡ'ውን ላይክ ሼር ጌርኩም ክትዕዘቡና ዘኻኽር። እቲ ናይ ጸልማት ዓመታትን ናይ ባንተር ኢራ ስቓይን እቲ ስቓይ ጀመረ እቲ ሓድሽ ስታድየም ኢሚሬትስ ንምህናፅ ቁጠባዊ ፀቕጢ ምስ መፀ እዩ። ኣርሰናል ዓበይቲ ከዋኽብታ ክትዕቅብ ኣይከኣለትን ካብ ሓንቲ መላእ ኤውሮጳ ትፍራሕ ጋንታ ናብ ሓንቲ ዓመታዊ ወሰንቲ ፀወታ እትሸይጥ መኽዘን ተቐየረት። ደገፍቲ ባንተር ኢራ ወይ ናይ መላግቦ ዓመታት ኢሎም ዝሰመይዎ እዋን መፀ። ካብቲ ኣርሰናል ባርሰሎና ኣብ 2006 ናይ ሻምፒዮንስ ሊግ ፋይናል ዝተሰዓረተሉ ሕማቕ ምሸት ፓሪስ ይጅምር። ትዕቡ ዓበይቲ ተፃወቲ ከም በዓል ሮቢን ቫን ፐርሲ፣ ሴስ ፋብሪጋዝ፣ ሰሚር ናስሪ ንክለቦም ገዲፎም ንመቀናቀንቲ ጋንታታት ክጽንበሩ ጀመሩ። ናይ ኡናይ ኤምሪ እዋን ዘጋጠሙ ተኸታተልቲ ፅዕረታትን ኣርሰናል ካብ ቶፕ ፎር ወፂኣ ኣብ መበል 8ይ ደረጃ ክትወድእ ከላ ኩሉ ደጋፊ ኣርሰናል ከቢድ ግዜ ዘሕለፈሉ ዓመታት ነይሩ። ካብ 2016 ጀሚሩ ድማ ፀልማት ዓመታት ዝያዳ እንዳገደ ኸደ። ኣርሰናል ካብቲ ዓመታዊ ዝሳተፎ ዝነበረ ቻምፒዮንስ ሊግ እውን ሙሉእ ብሙሉእ ጠፍአት። ናይ ኣርሰን ቨንገር ናይ መወዳእታ ስንብት ብሓዘን ተደምደመ። ድሕሪኡ ዝመፀ ኡናይ ኤምሪ ነቲ ማዕበል ደው ከብሎ ኣይከኣለን። ጋንታ መንነታ ኣጥፊኣ ተፃወቲ ኣብ ሜዳ ይገራጨው። ዓበይቲ ተፃወቲ ከም በዓል መስት ኦዚል ካብ ሜዳ ወፃኢ ዝፈጥርዎ ዝነበሩ ወጥሪ ድማ ነቲ ክለብ ካብ ውሽጢ ይበታትኖ ነበረ። ደገፍቲ ተስፋ ቆሪፆም ኣብ ስታድየም ወንገር ኣውት እናበሉ ክጭድሩ ከለው ኣርሰናል ናብ ታሕተዋይ ደረጃ ተንሸራትት ነበረት። ታክቲካዊ ስራሓት ሚኬል ኣርቴታን ምሕዳስ መንነትን ኣብቲ ዝኸበደ እዋን ግን ሓደ ናይ ቀደም ሓለቓ ጋንታ ኣርሰናል ነበር ተመልሰ። ሚኬል ኣርቴታ ኣብ ታሕሳስ 2019 ስልጣን ክሕዝ ከሎ ኣርሰናል ዝፈረሰት ቤት እያ ነይራ። ኣርቴታ ግን ሓደ ነገር ተዛረበ። ባህሊ እታ ጋንታ እንተዘይቀይርና እቲ ሜዳ ክቕየር ኣይክእልን እዩ በለ። ኣርቴታ ዓበይቲ ውሳነታት ወሰደ። ዓበይቲ ደሞዝ ዝኽፈሉ ግን ድማ ንመንፈስ ጋንታ ዘርጊሉ ዝኣመነሎም ከዋኽብቲ ከም በዓል ኦብምያን ካብ ጋንታ ኣባረረ። ብዙሓት ተንተንቲ ርእሰ ቅትለት እዩ ኢሎም ክፅውዕዎ ከለው ንሱ ግን እቲ መስርሕ ወይ ፕሮሰስ ጀሚሩ በለ። ኣርቴታ ስትራቴጂኡ ኣብ ዙርያ መንእሰያት ገበረ። ንቡካዮ ሳካ ካብ ኣካዳሚ ዕበዮ፣ ንማርቲን ኦዲጋር ካብ ሪያል ማድሪድ ብምምፃእ ናይ ሓለቓ ጋንታ ሃቦ። ጋብርኤል ማጋልሃስ፣ ዊልያም ሳሊባ፣ ቤን ዋይትን ዝሓዘ ናይ ሓፂን ምክልኻል እውን ሃኒፁ። ንኣርሰናል ካብ ምክልኻል ናብ መጥቃዕቲ ዝቕይር ዘመናዊ ቦታ ታክቲክን ኣተኣታተወ። እቲ ናይ ካልኣይ ደረጃ መርር ትምህርቲ ዓወት ግን ብቅፅበት ኣይመፅእን። ቅድሚ እዚ ዓቢ ዓወት ኣርሰናል ክልተ ግዜ መርር ፅዋዕ ክትሰቲ ተገዲዳ እያ። ኣብ ዝሓለፉ ተኸታተልቲ ዓመታት ኣርሰናል ፕሪምየር ሊግ ትመርሕ ፀኒሓ ኣብ መወዳእታ ሰሙናት ብሰንኪ መጉዳእትን ሕፅረት ተመክሮን ዋንጫ ኣምሊጣታ። ንማንቸስተር ሲቲ ፔፕ ጋርዲዮላ ምግጣም ማለት ምስ ማሽን ምግጣም ማለት እዩ። ፕሪምየር ሊግ 9 ነጥቢ ሒዝካ ካልኣይ ትወፀሉ ጨካን ሊግ እዩ። ደገፍቲ ብፍላይ ኣብ መወዳእታ 2024 ዋንጫ ክትባላሾ ከላ ዝተሰምዖም ስቃይ ደጊምስ ኣይንዕወትን ኢና ዝብል ናይ ተስፋ ምቁራፅ ስምዒት ፈጢሩ ነበረ። ግን ሚኬል ኣርቴታ ሓደ ነገር ኣዘኻኸረ። እቲ ዘይቀትለካ ይሕይለካ እዩ። እቲ 2 ዓመት ሙሉእ ዝተመዝገበ ናይ ካልኣይ ደረጃ ታሪክ ፍርሓት ዘይኮነስ ንባዕሉ ዓቢ መምሃሪ ትምህርቲ ኮነ። እታ ጋንታ ብስለት ረኸበት። እቲ ታሪኻዊ ናይ ዓወት ዓመት እሞዚ ዓመት እዚ ደኣ ብኸመይ ካብ ዝሓለፈ ዓመታት ተፈለየ? ኣርሰናል ካብ ዝሓለፉ ስሕተታት ተመሃርያ መፅያ። ዴክላን ራይስ ኣብ ማእከል ሜዳ ዘይስበር ዕርዲ ኾነ። ዊልያም ሳሊባን ጋብርኤል ማጋልሃስን ኣብ ሙሉእ ፕሪምየር ሊግ ዘይድፈር ናይ ምክልኻል መንደቕ ሰርሑ። ዴቪድ ራያ 19 ፀወታ ሸቶ ከይተመዝገቦ ኣርሰናል ሓደ ፀወታ ተሪፍዋ ከሎ ምስ ናይ ዴቪድ ሲሞን ክብሪ ተመዓራርዩ። ቡካዮ ሳካ ካብ ያመነይቲ መስመር ናይ ተጻረርቲ ተኸላኸልቲ ከሳቒ ከሎ ማርቲን ኦዲጋር ድማ ከም ሞዛርት ናይ ኣርሰናል መጥቃዕቲ ብጥበባዊ መገዲ መርሖ።
እዚ ዓመት እዚ ኣርሰናል ነፍሲ ወከፍ ዓበይቲ መቀናቀንታ ዘንበርክኸትሉ እዩ። ከም መጀመርታ ክሳብ መወዳእታ እቲ ዓቕልን ጽንዓትን ፍሉይ ነበረ። ኣብ ዝሓለፈ ዓመታት ኣብ መወዳእታ ደቂቕ ትርበስ ዝነበረት ጋንታ ሎሚ ግን ፀቕጥታት ክመፁ ከለዉ ከም ከውሒ ጸንዐት። ነፍሲ ወከፍ ፀወታ ከም ፋይናል ብምፅዋት ነቲ ን22 ዓመታት ዝተመነይዎ ናይ ፕሪምየር ሊግ ወርቃዊ ዋንጫ ብክብሪ ይጭብጡ ኣለዉ። ኖርዝ ሎንደን is Arsenal forever 22 ዓመታት ምፅባይ ማለት 830 መዓልትታት ናይ ተስፋን ስቃይን ማለት እዩ። እዚ ዓወት እዚ ናይቶም ኣብ ጸልማት እዋን ካብ ሜዳ ዘይረሓቑ ጋንትኦም ክትዋረድ ከላ እኳ ክሳብ መወዳእታ ተዓጊሶም ዝደገፉ ፍሉያት ናይ ጋነርስ ስድራ ቤት እዩ። ሎሚ ሰሜን ሎንደን ብቀይሕን ጻዕዳን ተሸሊማ ኣላ። እቲ ን22 ዓመታት ዝነበረ ናይ ስቃይ ጉዕዞ ብዓብይ ክብሪ ተዛዚሙ። ኣርሰናል ድማ ኣብ ግቡእ ቦታ ተመሊሳ ኣላ። ኣብ ዝግብኣ ናይ ክብሪ ቦታ ንኩልኩም ጽንዓትኩም ፍረ ዘፍረየ ደገፍቲ ኣርሰናል ድንቋ ሓጎሰኩም። ታሪክ ተጻሒፍ እዩ። ሰሜን ሎንደን ድማ ንዘለኣለም ቀያሕ እያ ትብል ኣላ ጋንታኩም ኣርሰናል። እዛ ቪድዮ ኣብ ዕረፍትኩም ፈተውትኩም ከምኡውን ኩሎም ደገፍቲ ኣርሰናል ክትበፅሕ ሸር ግበርዋ። ክሳብ መወዳእታ ምሳና ጸኒሕኩም ስለዝተኸታተልኩምና እንዳመስገንና ንቻነልና ሓደስቲ ዝኾንኩም ሰብስክራይብ ከምኡውን ላይክ ሸር ክትገብሩ ነዘኻኽር። ዝመጽእ መደብና ክሳብ ንራኸብ ሰሰናዩ ይቐኒልና። ቤት ተዛነ ዩቲዩብ ቻነል Bet Tezan. Subscribe, like, and share.